ሰላም ክብራት ተከታተልተና ከመይ ትቀኒዮን ለምባርካ ብስፍላለይ ቦታ ብመንገዲ ኢሜይልን ዋትስአፕን ብናይ ፌስቡክ ገጽና ዝመጽና መልእክታት ሒዝና መጽና ኣለና ዘሎሚ ካብቲ ዝመጽና ክልተ መልእክታት ብመጀመርታ ካብ ኤርትራ ወደ ኣስመራ ኤርትራው መንነት ረሳ ኣይኮነን ብዝብላ ርእሲ ዝለኣኸልና ጀሚርና ስዒቡ ኣድሓኖም በርሀ ኤርትራውነት ኣዋግ ዓዳጋ ከም ግራት ፈረቓ ብዝብላ ርእሲ ዝለኣኹ ክቕፅል እዩ ርእይታታትኩም ሃብሉ ሓሳብ ንሓሳብ ኣብ ናይ ኮመንት ቦታ ንለዋወጠሉ ላይክ ብምግባር ደገፍኩም ግለፁ ንፈተውትኹምን ጉዱሳት ሃገራውያን ሼር ብምግባር ኣባፅሑሎም እንዳበልና እቶም ሳብስክራይብ ዘይገበርኩም ድማ ሳብስክራይብ ግበሩ እንዳበልና ናብቲ ትሕዝቶ ከነሰጋግረኩም። ኤርትራዊ መንነት ረስ ኣይኮነን ናብ ዝኸበርኩም ኤን ሚድያ ሰላምታይ ብምቕዳም ነቲ ኩሉ ትገብርዎ ንሕ ኤርትራውነት ዝዓጠቕ መደባትኩም እናድነቕኩ ከም ኩሉ ግዜኹም ክትብርትዑ ሰናይ ምነት ይገልጽ። ቀጺለ እዛ ጽሕፍቲ ቐረባ ዝተገደድኩ ነቲ ንኤርትራን ኤርትራዊ መንነትን ክዕኑ ካብ ህፃንነቱ ክሰርሕ ዝጸንሐን ዝሰርሕ ዘሎን ኣተዓባብያ ዝበደሎ ሰብ ክኸውኑን ዘይከኣለ ኣብ ኣስመራ ተወሊዱ ዝዓበየን ንኣተሓሳስባ ሓንጎል ደቂ ኣስመራ ጸሚዱ ክሕዝ ዝማጣጠር ዓቕሙ ዘይፈልጥ ዓቕሙ ንክፈልጥ ዘዳለኽዋያ እምበኣር ክስ ክትፈልጦ ዝግበአካ ብመጀመርታ ኣብ ዓለም ሰብ ወዲ ሰብ ካብ ዝተወልደ ይወለድ ኣብ ዝተወልደ ቦታ ይወለድ ብዘየገድስ ብተምሳል ፈጣሪ ምስ ተፈጥረ ክቡር ምዃኑ ክትፈልጥ ምኽኣል ዝበለፀ መንነት እዩ። ምኽንያቱስ ሓደ ሰብኣዊ ፍጡር መንነቱ ማለት እቲ ሰብ ከብሎ ዝኽእል ሕልናዊ ባህርያቱ ስለ ዝኾነ ከምዚ ናትካ ናይ ነፋሒቶ ባህሪ ዘለዎ ፍጡር ግን መንነት ሃልዎ ኣይሃልዎ ኩሉ ግዜ ነፋሒቶ እዩ። ኮይኑ ግን ካብቲ ናይ ነብሰ ምትሓስቃይ ምውፃእ ካብ ኣባኻን ርእሰ ምትእምማን እውን ካብ እጥፋእኻን ከምኡውን እቲ መመሊሱ ዝኹልዓን እናሻዕ ስርዓተ ክብርታት ወሲኹ ዝድራዕ ዘሎ ኤርትራዊ መንነት ጭንቀት ካብ ኮነካን ኣብ ምዕቡል ዓለም ኣሜሪካ እናነበርካ ካብ ምስቃይ ከምቲ በዕልኻ ትብሎ ኣደይ ጓል ብዳማያ ነይራ ዲኤንኤ ግበር እሞ ምናልባሽ ከምቲ ኣቦታትና ቆልዓ ተወሊዱ ንኣቦኡ እንተመሰለ ንእዝጊ መሰለ ንኣዲኡ እንተመሰለ ድማ ንሰብ መሰለ ዝብሎ እንተገጠመካ ኣይ ኢትዮጵያዊ ኣይ ኤርትራዊ ጣልያናዊ ኸንካ ምስተረኸብካ ሽዑ ሰብ ምዃን እኹል መንነት ምዃኑ ክስወጠካ እዩ። ብድሕሪኡ እቲ ጸሚድካ ትሕዞ ትደሊ ኤርትራዊ ወይ ወዲ ኣስመራ ኣብ ክንዲ ተመስገን ግራስያኖ ዝብል ሽማ ምቕያር እኹል ምትሕባር ገይሩ ብሕድገት ከም ብረካ እዩ። እንተዘየለ ግን ንበላሕ መልሓስካ በላሕ ላማ ኣቐሚጥካ ከም ሰብ ክትነብር ስለ ዘይከኣል ኣብ ሽግር ከይትወድቕ ብተወሳኺ ናይቲ መድሓንተይ ተቐቢርዎ ትብሎ ደም ዘይተሓወሶ መቦቆል ክትረኽበሉ ዘይከኣል ኣዕቢ ዘምሃረካ ጭዋ ሕብረተሰብ ጎዲኻያ ስለ ዘለኻ ኤርትራዊ መንነት ረሳሕ ኣይኮነን እሞ ኣሽንካይዶ ረሳሕ መንነት ረሳሕ ክዳኑ ዝሽምት ክብረት ስለ ዘይብሉ ናይ ኤርትራ ጉዳይ ንኤርትራውያን ገዲፍካ ምርሓቅ ሕሸካ ንስኻ ከምዚ ዓይነት ስነ ምግባር ዝጎደሎ ባህር ሒዝካ ነቲ የሓልየልየ ትብሎ ህዝቢ ትግራይ እውን ዕንቅፋት ምዃንካ ተረዳእ። ኣምላኽ ንሃገርናን ህዝብናን ይባርኽ ኣብ ሙሉእ ዓለም ሰላም የውርድ። ካብ ኤርትራዊ ወዲ ኣስመራ ኤርትራውነት ኣዋጋ ዓደጋ ከም ግራት ፈረቓ ኤርትራ ካብ ኢሮፕ ተዓቢ ዝብሉ ገለ ውሑዳት ደጎረቤትና ነይሮም ዕብየት ህዝቢ ብታሪኹ እዩ ዝምዘን ብኣፉ ጨዲሩ ገዚፍ ወይ ዓቢ ዝኾነ ስለዘየለም ምናኣስ ኤርትራን ኤርትራውነትን ዝነበረ እኳ እንተኾነ ናይ ዝለብዘበን ግን ዝተፈለየዩ ኤርትራ ከም ሃገር ካብ ትቐውም ብዙሕ ዘመን ኣቝፂራ እያ። ኤርትራ ግዳይ ናይ ጂኦፖለቲካዊ ረብሓ ኮይና ብውዲት ኣሜሪካ ንኢትዮጵያ ኣካላ ክትኸውን ብዝተፈጥረ ታሪኻዊ ጌጋ ኤርትራውነት ተኸሊፉ ሃገር ኤርትራ ተጎብጠት ኤርትራውነት ኣዋጋ ዓዳጋ ወሪዱ እቲ ዓዳጋን ሸያጥን ተሳዒሩ ብኸቢድ መስዋእትነትካ ዋጋ ተኸፊሉ ኤርትራን ኤርትራውነትን ናብ ዋናታቶም ተመሊሱ። ሕጂ ኤርትራ ሉላዊት ሃገር እያ። ብርግጽ ኤርትራ ምልካዊ ስርዓት ዝሰፈና ሃገር እያ። እዚ ግን ነቲ ኤርትራውነት ኣዋጋ ዓዳጋ ዘእትወሉ ምኽንያት የለን። ታሪኽ ምስ ንውከስ ብምልካዊ ስርዓት ዝሓለፈት ሃገር የላን። ነዝህሉ ፖለቲካ ውሃሁ ብጉጊ መንፈስ ብምርዳእ መዘና ክልል ትግራይ ዝገብርዋ ናይ ዘመንና ነጋዶ ፖለቲካ ኣለው። ገሊኦም ነጋዶ ፖለቲካ ኣነ ኤርትራዊ ትግራዋይ ይብሉ ብዛዕባ ኣብ መጻጻእ ትግራይ ምስ ንርኢ ሃፀይ ዮሃንስ ንባዕሉ ትግራይ ዝብል ስም ይጥቀመሉ ይነበረን። ጸበብቲ ትምክሕተኛታት ተጋሩ ትግራይ ዝብል ስም ምስ ምፍጠር ዓለም ዝተፈጥረ ገይሮም የቕርብዎ። ትግርኛ ቋንቋ እዩ። ትግርኛ ዝዛረብ ኤርትራዊ ኣሎ፣ ትግርኛ ዝዛረብ ትግራዋይ እውን ኣሎ። ስለዚ ኣነ ኤርትራዊ ትግራይ ክብል ኣይክእልን። ትግራይ ዝብል ቃል ቅድሚ ሃፀይ ዮሃንስ ኣይነበረን። ትግራይ ዝብል ስም ንባዕሉ ከም ናይ ኢትዮጵያ ክፍለ ሃገር ምስ ሃፀይ ሃይለ ስላሴ ዝመፀ እዩ። እዚ ትግርኛ ዝዛረብ ሕብረተሰብ ሓደ ዓይነት ቋንቋ ስለ ዝዛረብ ሓደ ስነ ኣእምራዊ መንነት ኣለዎ ኢልካ ክትድምድም ኣይከኣልን።
ተጋሩ ግብረ መልስ ወፅዖም ክሳብ ናፅነቶም ምእዋጅ ክንቃለ ሲና ይብሉ ኣለዉ። እዚ ፀገም የብሉን። እቲ ፀገም ኤርትራዊ መንነት ኣብሪስካ ትግራዋይ መንነት ምህናፅ እዩ። ኤርትራውያን እውን ከም ህዝቢ ሓርነትና ክነውሕስ መሰል ኣለና። ነዛ ናይ ትግርኛ ትብል ፖለቲካ ከም ንቃለሳ ግን ምንም ጥርጥር የብሉን። ምክንያቱ ዓማፂ ቋንቋ የብሉን፣ ረጋፂ መንነት የብሉን። ከምኡ እንተዝኸውን ነይሩ ብተጋሩ መሬት ኤርትራ ይምፀነትናን። ተጋሩን ብዓመፅ ተጋሩ ኤርትራውያን ኣይምተወረሩን። ኣብዚ ውግእ እዚ ኤርትራን ወሪሮምና ክንብል ኮቶ ይንኽእልን። ብዓብኻ ኤርትራን ትግራይን ዘዛምብዶም ቋንቋ ትግርኛ ክንዮ ንምርዳእ ስሩ ዘለዎ ናብ ሓደ ናይ ስሕበት ማእከል ዝስሕቦም ስነ ልቦናዊ ሓይሊ የለን። ንሕና ኤርትራውያን ሽግርና መንነት ኣይኮነን፣ ሽግርና ግህሰት ልዕልና ሓጊ እዩ። ምምስራት ሃገሩ እንተኾነ ናቱ ታሪካዊ ኣካይዳ ኣለዎ። እዚ ዘለናየ ዘመን ከም ቀደም ወሪርካ ብሓይሊ ግዛኣትካ ጌርካ ከም ሃገር ምዃን ኣይከኣልን። ብርግፅ ምምስራት ሃገራት ብደረጃ ጂኦግራፍያውን መንነትን ነዊሕ ታሪክ ዘለዎን ናይ ገዛእቲ ሓይልታት ፖለቲካ ዝተመስርሐ እዩ። ኤርትራዊ ትግራዋይ ዝበሃል መንነት ፈፂሙ የለን። እዚ ዓይነት ዘረባ ወይ ሓሳብ ፀበብቲ ካብ ክውነት ዝረሓቑ ትምክሕተኛታት ንውልቃዊ ረብሖም ዝፈጥርዎ ዘለዉ ማሕበራውን ቁጠባውን ስለ ዘይብሉ ምህንድስና እዩ። ስለዚ ካብ ዝሰራ ትምክሕታዊ ፀቢብ መንነታዊ ቅልውላው ዝፈጥሮ ዘይክውነታዊ ተሓሳስባ ሓራ ክንወፅእ ኣለና። ብዋጋ ኤርትራውነት እዚ ፀቢብ ትምክሕታዊ መደብ ንምዕዋቱ ዘይተፈተነ ነገር የለን። ህዝባውን ታሪካውን መሰረት ዘይብሉ ተሰዓር ፖለቲካ እዩ። ንኤርትራውነት ኣብ ዋጋ ዕዳጋ ዘእቱ ናይ ዘመና ነጋዶ ፖለቲካዊ መንቀለ ሓሳቦም በይንና ኣይንኽእሎን ዝብል ድኹም ኣተሓሳስባ እዩ። እዞም ሸቃጢ ሕሱር ፖለቲካ ንሸቐጦም ክብሉ ሸውሃት ገንዘባዊ ስሳዕ ንምርዋይ ወፃዕ ህዝቢ ዋጋ ዕዳግኦም ገይሮም ኣደራዕ ህዝቢ ከየበቅዕ ሓደነት ህዝቢ ኤርትራ ክብትን ኣለዎ ኢሎም ዝንቀሳቕሱ ዘለዎ እዮም። እዞም ፀበብቲ ትምክሕተኛታት ንውሕዳት ኣዳናጊሮም ናይ ባንኪ ሕሳቦም ክህጥሩ ዝጓዩ ዘለዉ ናይ ዘመና ደላሎን ሸቀጥትን ሕሱር ፖለቲካ እዮም። ዝሃጠረ ዕዳጋ ፖለቲካ እንዳመረፁ ምስ መድረኽ እንዳተገላበጡ ረብሖም ከይጎድሎም ለይትን መዓልትን ብስም ህዝቢ እንዳሸቀጡ ኣብ መወዳእታ ገዚፍ ረብሓብ ዝረኽብሉ መድረኽ ኤርትራውነት ነዚ ቓልሲ ኣይበቅዕን፣ ንበይንና ኣይንኽእሎን፣ ኤርትራውነት ናብ ዘበናዊ ንግዲ ተቐይሩ፣ ብኤርትራውነት ናይ ኣምሰሉ ፍቕሪ ክትሸምት ምፍታን ንዴት ሕልና እዩ። ብርግፅ ኤርትራውነት ኣይጠዓሞን፣ ስለዘይጠዓሞ መንነቱ ክሒዱ ካልእ ንምምሳል ምፍታን እቲ ዝኸፈ ቕልላዊ መንነት እዩ። እዚ ኣብዚ እዋን ዝረአ ናይ ኣሳሰይትን ሸቃጦ ፖለቲካ ንዘመነ 1940 ተመሊሱ ዝመፅእ ክሰት ይመስል። እቲ ሕቶ እዞም ስሱዓት ነቲ ሓደገኛ ሽርሒ ሽትኡ ንክወቅዕ ነፃ ምድሪ ኺብና ትሚልና ክንርኢ ወይስ ብግቡእ ነቲ ኤርትራውነት ክንከላኸለሉ እቶም ሃገራውያን ሓይልታት ዝምልስዎ ሕቶ ይኸውን? እቶም ሰብ ውልቃዊ ረብሓ ተበጊሶም ኣለዉ። ኤርትራውነት ከም ኤርትራውነት ንኸይቅፅል ሓድነት ህዝቢ ኤርትራ ተባሕጊጉ ኤርትራውነት ንሓድሕዱ ንኽባላላዕ ህዝቢ ኤርትራ ተንበርኪኹ ተለኣኺ ጎራሓት ንክኸውን ብመደብ በዞም ናይ ዘመና ነጋዶ ፖለቲካ ይስራሓሉ ኣሎ። ኤርትራውነት ከም በለስ ዕዳጋ ክሕዝዎን ክገድፎን ክትርእን ከለኻ ይገርም እዩ። ዘመነ ኣርባዓታት ብምዕበል ኣገባብ መፂሎ ማለት እዩ። እዋን ፍለፍለ ኮይኑ እዩ። ናይ ዕላማ ጉዳይ ስለ ዝኾነ እቶም ኣብ ዝዋጋ ዕዳጋ ዘሳሲዩ ገሊኦም ትማል ዝተጋደሉ፣ ገሊኦም ኣብቲ እዋን ገሊ ኤርትራውነት ኢሎም ፊደላት ቆፂሮም ዝዓበዩ፣ ገሊኦም ከዓ ብሓያል መግዛእቲ ህግደፍ ግዳይ ዝኾኑ ሰብ ሸቐጥ ግዜ ከም ዝቕየር ዝረስዑን ህዝቢ ኩሉ ግዜ ድኹም ኮይኑ ዝነብር ዝመስሎም እዮም። ኣብዛ ሕስምቲ እዋን ህዝቢ ብሓድነት ከይቃለስ ንኤርትራዊ ሕቶ ኤርትራዊ ፍታሕ ከይረክብ ርእሱ ኣብ ዘድነሉ እዋን ከቕርሮ ወሲኖም ነቲ ህዝባዊ ጥምረት በቲኖም ዘዋፅኦም ዕዳጋ መሪፆም ኣለዉ። ፍርቃ ፍርቂ መንነት የለን። ኤርትራውነት ዘይቁርመም ዘይሽርመ መንነት እዩ። ኣቦዋት ክምስሉ ግራት ፈረቓ እዝጊ ናይ መረቓ ከም ዝብሎ ኤርትራውነትን ኤርትራን ንፈረቓ ንምሃብ ዝግበር ዘሎ ጫውጫውታ ኣብ ሚድያ ብሓያል ውዳበ ንቕሓትን ጥራሕ ዝሰዓር መንነትና ኣጥፊና ካልእ ዘይንፈልጦ መንነት ክንደሊ ዘገደድና የለን። እዚ ንሪኦ ዘለና ናይ ኤሪ ትግራይ ናይ ፈረቓ ፖለቲካ ነቲ ሓደ ዘበረኽ ንዓና ንኤርትራውነትና ዘዋርድ ወይ ዘውርድ ሰንካ ምህዞ ስለ ዝኾነ ሕጂ እውን ካብ ስምዒት ወፂና ምክህባር ከድሊ እዩ። ብዝተኻለ መጠን ካብ ተራ ትምክሕታዊ ፀቢብ ፖለቲካ ኣረኣያ ንነፍስና ሓራ ውፂና ንኻልኦ ሰላም ንሃብ። ኣድሓኖም በርሀም ክቡራት ተኸታተልትና፣ ገለ ካብ ተኸታተልትና ዝመፀና መልእኽትታት እዚኦም እዮም ነይሮም። ፀሓፉልና፣ ደውልልና፣ መልእኽትታትኩም ከነቃልሑና እንዳበልና ብኻልእ ትሕዝቶ ክሳብ ንራኸብ ሰላም።
እዚ ኤሪ ሜዳ ዋች ግሩፕ እዩ ሙሉእ ስምኩምን ኣርእስቲ ናይቲ መልእኽትኹምን ድሕሪ ምግላጽ ነቲ ከተመሓላልፍዎ ዝደለኹም ሓሳብ ድሕሪ ዝሓጺር ናይ ምእተወይ ሓበሬታ ብንጹር ንኽትመልእዎ ብኽብሪ ንሓትት መልእኽትኹም ንማሕተም ዝበቅዕ ኮይኑ ምስ ዝርከብ ኣብ ዝሓጸረ እዋን ክንቃልሑ ምዃንና ድማ ነረጋግጸልኩም ይቐኒየልና።